ካብቲ እትናፍቖን እትብህጎን ንፋስ ኤርትራ ጽዒንና ሰላምታ ንሰደልኩም ኣለና፣ ክቡራትን ክቡራንን እንዳ ሰመረ። ኩሉ ሰናይ ዘበለ ኣይፈለኹም። ሕራይ በሉ፣ ንእግረ መንገድና ሕውስ እናበልናዮም እንተኸድና ኣይትጸልዎን ትኾኑ። ብላኻ ካብ ዝስርሑ እሞ ድማ ብዝያዳ ኸኣ ኣብ ኣጉዶ ወይ እውን ህድሞ ብብዝሒ እንረኽቦም 12 ጥቀሱ። ስለ ተሳትፎኹም ኣዚና ኢና ነመስግን። ንቐደም በሉ። ኣብ ከባቢ 2000 ኣቢሉ እዩ ኣብ ወደባዊት ከተማ ምጽዋዕ ካብቲ ግንባር ዝመጹ ወተሃደራት ክዘናግዑ ኣብ ባር ኣትዮም። ዕላል ዓሚሩ ኣብ ዝሓለፉ ወራራት ንዘጋጠሞም መሰናኽላትን ንዝሰርሕዎም ቅያታትን ሓደ ብሓደ እናዘርዘሩን እናልዓሉን መስተ ይቋደሱ ነበሩ። ጭርቃን ኣሎ፣ ሰሓቕ ዓብሊሉ። ጸጸኒሖም ከኣ ኣብ ሓያል ናይ ሕሉፍ ተዘክሮ ይጥሕሉ። ብኸምዚ ሃዋሁ ንሓያሎ ሰዓታት ተዘናጊዖም። ኣብ መንጎ ሓደ መስተ ኣዛይዱ ናብ ሓውሲ ስኽራን ገጹ ኸደ። ካብ ብምሸቱ ከእንግድኦም ዘምስያ ወይተራት ቋንቋአን ኣምሓርኛ እዩ ዝነበረ። ጠለባት መስተ እናዘያደ ምስ ከደ፣ ብኡ መንጽር ከኣ ምምልላስ ናይ ወይተራት ኣሎ ማለት እዩ። ዳሕራይ ክልተ ወይተራት ብሓደ መጽየን፣ "ምን ልታዘዛችሁ? ወንድሞች አላችሁ እንዴ?" ወዘተ ክብላ ዝሰምዐን ኣብ ጽቡቕ ናይ ምዝንጋዕ ሃዋሁ ዝነበረ ሓደ ነቶም ብጾቱ፣ "ኣንቱም ሰባት፣ ኣበይ ኢና ዘለና? ኣይደሓናን ዲና? ወረ እንታይ ኢና ንኸውን ዘለና? ተማሪኽና ዲና ዘለና? ኣብ ትሕቲ ጸላኢ?" ክብል ስግኣቱ ገለጸሎም። ኣሽዱዱ ናሽዱዱ ሽዱዱ። ኣሽዱዱ። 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 ርእሲ ዘይብሉ ሸንጎ ተወሊዱ። ምስ ኣቐዲምካ እትፈልጦም ዝነበርካ ኣዕሩኽትኻ መተዓብይትኻ ክኾኑ ይኽእሉ እዮም። ኣብ እትራኸበሉ እዋን ዝህሉ ታሕጓስን ፈንጠዝያን ፍሉይ እዩ። ሰለስተ ኣዕሩኽ ድሕሪ ናይ 3 ዓመት መርዕኦም ተራኺቦም። እቲ ቀዳማይ በዓልቲ ቤቱ ኣዝያ ከም እትዝሕሎ ብምግላጽ ኣብ ልዕሊኣ ነቐፌትኡ ኣቕረበ። እቲ ካልኣይ ድማ ብኣንጻሩ በዓልቲ ቤቱ ንኽትጻወሮ ዘጸግሞ ዋዒ ከም ዘለዋ ገለጸ። እቲ ሳልሳይ ግና ምንም ኣይተዛረበን። "ኣንታ እንታይ ደኣ ኣፍካ ሒዝካ ትም ኢልካ? በዓልቲ ቤትካ ከመይ ድያ? ዝሕልቲ ዋላስ ውዕይቲ?" ክብሉ ድማ ሓተትዎ። "በጃኻትኩም ኣይትሓዙለይ። ኣነ ብዛዕባ በዓልቲ ቤተይ ኣረጋጊጸ ዝፈልጦ ነገር የብለይን። ግና ገለ ሰባት ውዕይቲ እያ ይብልዋ፣ ገለ ድማ ኣዝያ ዝሕልቲ ምዃና ይዛረቡ።" መለሰ ሳልሳይ ዓርኪ። ኣሽዱዱ ናሽዱዱ ሽዱዱ። ኣሽዱዱ። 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 ርእሲ ዘይብሉ ሸንጎ ተወሊዱ። ክልተ መሓዙት ብዛዕባ ዝሓለፈ ሰንበት መምስ ኣዕሩኽተን ዘሕለፍኦ ፍቕራዊ ህይወት ኣልዒለን ኣብ ድሙቕ ዕላል ተጸሚደን ነበራ። እታ ሓንቲ፣ "ኣብቲ ናይ መናፈሻ መንበር ኮፍ ኢልና ኣምሲና፣ ኣዝዩ ግሩም ምሸት ኣሕሊፍና። ወርሒ ኣዝያ ድምቕቲ ብምንባራ፣ ብብርሃና ጋዜጣ ከም ድሌትኪ ከተንብቢ ትኽእሊ" በለት እሞ፣ "እሞ እንታይ ደኣ ገበርኩም?" ሓተተት መሓዛ። "ጋዜጣ ኣንቢብና።" ሓደ ምሸት እዩ ሰብኣይ ብስራሕ ወጺኡ ምስ ወዓለ፣ ንገዝኡ ኣተወ። ዕድል ኣይገበረን፣ በዓልቲ ቤቱ ኣብ ናይ ሓደ ሰብኣይ ቅልጽም ተተርኢሳ ጸንሐቶ። ወየ ሰብኣያ፣ "ኣንታ እንታይ እየ ዝርኢ ዘለኹ? ወይ ኣነ፣ ኣንታ እንታይ እዚ? ናይ ብሓቂ ድዩ እዚ ተርእዮ?" በለ ብነድሪ። ሰበይቲ ቁጥዐ በዓል ቤታ ብዙሕ ከይዓጀባ፣ "ንበዓል ቤተይ መሲሉ እኮ እዩ ዝሓትት ዘሎ" ብምባል ገጻ ናብቲ ኣፍቃሪኣ ኣቢላ፣ "መን እዩ ስምካኸ?" በለቶ። ኣሽዱዱ ናሽዱዱ ሽዱዱ። ኣሽዱዱ። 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 ርእሲ ዘይብሉ ሸንጎ ተወሊዱ። ክልተ ኣዕሩኽ እዮም ክራኸቡ ከለዉ ብዛዕባ ናብርኦም፣ ሓዳሮም፣ ጾታዊ ርክብ ወዘተ ኣልዒሎም የውግዑ ነበሩ። እቲ ቀዳማይ፣ "ቅድሚ ምምርዓውና ምስ በዓልቲ ቤተይ ደቂሰ ኣይፈልጥን እየ" ድሕሪ ምባል፣ "ንስኻኸ?" ኢሉ ሓተቶ። እቲ ካልኣይ ወዲ፣ "ኦይ፣ እንድዕኸ? ኣበይ እሞ ነይሩ ገዛውታ?" ክብል ተወከሶ። ኣሽዱዱ ናሽዱዱ ሽዱዱ። ኣሽዱዱ። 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 ርእሲ ዘይብሉ ሸንጎ ተወሊዱ። ብተፈጥሩ ኣዝዩ በቃቕ፣ ከርተት ኢሉን ለፊዑን ንዘምጽኦ ገንዘቡ ኣብ ረብሕኡ ከውዕሎ ዘይክእል እውን ኣሎ እዩ። ገንዘብ ፍጹም ዘይፈላለየሉ ወዲ ነበረ። ኣዝዩ በቃቕ እዩ። ሓደ መዓልቲ ንኣፍቃሪቱ ናብ ማእከል ከተማ ሒዝዋ ወጸ። እታ ኣፍቃሪቱ ኣብ ሓደ ቨትሪና ቀሪባ ኣዝዩ ዝስሕባ ክዳን ረኣየት እሞ፣ ንገለ እዋን ቀው ኢላ ድሕሪ ምርኣይ ንኣፍቃሪኣ፣ "ፍትወይ፣ እታ ክዳን እንድያ ደኣ ኣዝያ ስሒባትኒ" በለቶ። ንሱ ድማ ትቕብል ኣቢሉ፣ "ናይ ብሓቂ ዲኺ?" ክብል ሓተታ። "እወ ፍትወይ" መለሰትሉ። "እህ፣ እዚ ደኣ እንታይ ጸገም ኣለዎ? ቀሊል ቀሊል፣ ዓቕምና እንድዩ እቲ ፍቕረይ። ምርኣይ ማዕረ ክንድዚ ዝስሕበክን ዝምስጠክን እንተ ደኣ ኮይኑ፣ ብቐጻሊ በዚ ከዛውረኪ እየ" ኢሉ መብጽዓ ኣተወላ። እላልሙ፣ እላልሙ፣ ላልሙ። እላልሙ፣ እላልሙ፣ እላልሙ። ንዓምጻ ሎሚ ቦታ ጸጊሙ። ይኹን ኣይኹን ንዝኾነ ነገር ኣብ ኣፎም መልሲ ተቐሪቡ ዝጸንሕ ሰባት ብዙሓት እዮም። ንገሊኦም ይጠቕሞም፣ ንገሊኦም ድማ ይልክሞም። እዚ ከይሓሰብካን ከየመዛዘንካን ኣለል ሃዋ ምስ እትድርብዮ ንዘረባኻ እዩ ዝኸውን ዘሎ። ሓንቲ ጓል ኣንስተይቲ ሕክምና ንምግባር ናብ ሓደ ክሊኒክ ብምኻድ ናብ ዶክተር ቀረበት። ዶክተር ከኣ ንጥዕናኣ ዝምልከቱ ሓያሎ ሕቶታት ሓቲቱ ምስ ወድአ፣ "እሞ ሕጂ ብቐጥታ ናብ ስራሕና ንምእታው ብቐዳምነት ክዳውንትኺ ክተውጽኢ ኢኺ" በላ። ጓለያት ቅልጥፍ ኢላ፣ "እምብለይ፣ ቅድም ንስኻ ክዳውንትኻ ኣውጽኣዮ" በለቶ። እላልሙ፣ እላልሙ፣ ላልሙ። እላልሙ፣ እላልሙ፣ እላልሙ። ንዓምጻ ሎሚ ቦታ ጸጊሙ። "ዶክተር፣ ሰበይተይ ኣዝያ ሓሚማ፣ 30 ካልኢት እውን ክትጸንሕ ኣይትኽእልን እያ። በጃኻ፣ በጃኻ ተቐላጢፍካ ገለ ግበር" ዝበሎ ኣብ ዓብዪ ወጥሪ ተሸሚሙ ዝነበረ ሰብኣይ እዩ። ዶክተር፣ "መጻእኩ፣ መጻእኩ፣ 5 ደቂቕ ጥራሕ ትጸበየኒ።" ናይ ልበን ዘዕልላ ኣደን ጓልን ክንሰን ትኽ ትንፋስ መሓዙት ድማ እየን። ኣብ ክልቲኤን ምስጢር ዝበሃል የለን። ሓደ ግዜ ጓል ነዲኣ፣ "ኣይ ኣቶ ብርሃነ ደኣ ክምርዓዎም እንድዮም ሓቲቶምኒ" ትብላ። ኣደ ድማ ትቕብል ኣቢላ፣ "እንታይ ደኣ እሞ ኢልክዮም?" ሓተተት። ጓል፣ "ኣንቲ ማማ፣ ነዚ ደኣ እሞ እንታይ ዓይነይ ክሓስየሉ? ሕራይ ርኸቡ ይትስኣኒ ኢለዮም።" ኣደ ሕርቕ ኢላ፣ "ኣንቲ እንታይ ዘረባ ኢኺ ትዛረቢ ዘለኺ? ወረ እንታይ ጉድ እየ ዝሰምዕ ዘለኹ? ኣነ ቅድሚ 20 ዓመታት ኣይደልየካን እየ ኢለ ዝኣበኽዎስ፣ ሕጂ ንስኺ ክትምርዓውዮ?" ኢላ ምስ ገንሐታ፣ ጓልከ መዓስ ሓሚቓ? ሰናፍ ዶ? "እዛ ማማየይሲ ሽዑ ዝተፈጸመ ጌጋ ሕጂ ዘይደገምክዎ ዲኺ እሞ ደሊኺ?" በለታ። እላልሙ፣ እላልሙ፣ ላልሙ። እላልሙ፣ እላልሙ፣ እላልሙ። ንዓምጻ ሎሚ ቦታ ጸጊሙ። ክልተ ሰብኡት ንበይኖም ኣብ ጽምው ዝበለ ቦታ ብሒቶም ጩራ ጸሓይ ምሸት እናተጸልዉ፣ "ዓርከይ፣ ኣንታ ከምዚ ኸማይ ዶ ትኸውን? እታ በዓልቲ ቤተይሲ ገንዘብ ክትደሊ ኸላ ጥራይ እያ እትስዕመኒ" ኢሉ ነገሮ። ዓርኩ ኸኣ ትቐብል ኣቢሉ፣ "እሞ ዕረፍትስ የብልካን፣ ቀጻሊ እያ እትስዕመካ ማለት እዩ።" እላልሙ፣ እላልሙ፣ ላልሙ። እላልሙ፣ እላልሙ፣ እላልሙ። ንዓምጻ ሎሚ ቦታ ጸጊሙ። ሰብኣይን ሰበይትን ብቐጻሊ ዳርጋ ክቋየቑ እዮም ዝስምዑ። ተሰኪፍካ ኢኻ እትርሕቀሎም እምበር፣ ሰብ ከይሰምዓና ኣይብሉን እዮም። ክልቲኦም እቲ ኣይሰትር፣ እቲኣ ኣይትስተር። ኣፎም ዝሃቦም ይቀባበሉ። ኩነታት ትርር ክብል ከሎ ምቅብባል ናይ ኣፍ ዳርባ ማለት እዩ፣ ጸጸኒሑ እውን ብውጭታ ኣውያት የሰንይዎ እዮም። ዳሕራይ ሓደ ምሸት ተወዲእዋ ይመስለኒ። ዓው ኢላ ጎረባብቲ መታን ክሰምዑ እሞ ዓገብ ክብሉላ ኢላ ግዲ ሓሲባ፣ "ስማዕ፣ እብለካ ኣለኹ፣ ደጋጊመ ነግረካ ኣለኹ፣ ኣብ ዝኸድካ ኸድካ ከማይ ብፍጹም ኣይክትረክብን ኢኻ" ምስ በለቶ፣ ሰብኣይካ ኣይሓመቐን ትቕብል ኣቢሉ፣ "ከማኺ እየ ዝደሊ ዝበለኪኸ ኣሎ ድዩ?" በላ። "ኣንቲ ናበይ ኢኺ? ናበይ ኢኺ ክዳውንትኺ ትቀያይሪ ዘለኺ? ከመይ ከመይ እዩ እዚ ኣጋውልኪ? ናበይ ኢኺ ክትከዲ?" "ናብ ባህ ዝበለኒ። ምስ መን ኢኺኸ?" "ኢሂ፣ እንታይ ኮይንካ? ምስ ባህ ዝበለኒ። ሰዓት ክንደይከ ክትምለሲ ኢኺ?" "ኣብ ባህ ዝበለኒ እብለካ ኣለኹ።" "ወይለይ፣ እንታይ ዘረባ እዩ እዚ? ከምኡ ኣይበርሃልካን?" "በሊ ነጊረኪ ኣለኹ። ደጋጊመ እብለኪ ኣለኹ፣ ጽባሕ ንግሆ ኣይሰማዕኩን ከይትብሊ። ካብ ባህ ዝበለኪ እሞ ሕለፊ፣ ኣብኣ ክንረኣኣ ኢና።" እላልሙ፣ እላልሙ፣ ላልሙ። እላልሙ፣ እላልሙ፣ እላልሙ። ንዓምጻ ሎሚ ቦታ ጸጊሙ። ኣለኹም ዶ እንዳ ሰመረ? ሓንቲ ኣዝያ ጽብቕቲ ጎርዞ ንሓደ ለይለይ ወዲ ኣብ ናይ መፋነዊ ማዕጾ ኮይና ብኽሳዱ ሓኒቓ ብተምሳጥ ድሕሪ ምስዓም፣ ጎያ ናብ ነፋሪት ተሰቕለት። ሓንቲ ኣብ ነፋሪት ኮይና ክትበክን ክትትክዝን ዝተዓዘባ ዓባይ ሰበይቲ፣ በታ እትበኪ ዝነበረት ጓል ልበን ስለ ዝተተንከፋ፣ "ኢሂ እዛ ጓለይ፣ በዓል ቤትኪ ብድሕሪት ገዲፍክዮ ትኸዲ ስለ ዘለኺ ዲኺ ትበኽዪ ዘለኺ?" ክብላ ሓተትኣ። "ኣይፋሉን" እናተነኽነኸት፣ "ናብኡ ገጸይ ይኸይድ ስለ ዘለኹ እምበር።" እላልሙ፣ እላልሙ፣ ላልሙ። እላልሙ። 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 ንዓምጻ ሎሚ ዶ ተጸጊሙ። ኣዚና ነመስግነኩም። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሼር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና። ንዘበነ ኮሮና ቫይረስ ኣብቲ ጥዑም መድረኽ ኮይንና ነዘንትወሉ ይግበረና ልዑል ፈጣሪ። ወደሓንኩም።